ሓሙሽተ ዘስካሕክሑ ተኸታተልቲ ቅትለታት ንስኻ ኢኻ ፈጺምካዮም እንተትበሃል እንታይ ምተሰማዓካ? እሞ ድማ ዝኾነ ኢድ ከም ዘይብልካ ክትምሕለሉ እትኽእል ጉዳይ ክንሱ፣ መርመርቲ ገበን ግና ንስኻ ከም ዝፈጸምካዮ ዘረጋግጽ ናይ ኣሰር ኣጻብዕትን DNAን ውጽኢት እንተዘቕርቡልካኸ እንታይ ምበልካ? ክኢላታት ስነ ኣእምሮ እውን ኣብ ውሽጥኻ ካልኦት ንስኻ ዘይትፈልጦም ክልተ ሰባት ኣለዉ እንተዝብሉኻኸ? እዚ ዝተረጋገጸ ሰነዳት ዝተረኸቦ ፍጻሜ ገበን መፈጸምታ መስርሕ ፍርዱ እንታይ ኮን ይመስል ይኸውን? መልሲ ናይዚ ኩሉ ሕቶታት ኣብታ ቴል ዮር ድሪምስ እትብል መጽሓፍ ናይቲ ህቡብ ኣሜሪካዊ ደራሲ ሲድኒ ሸልደን ተኻቲቱ ኣለኩም። እዛ ሕልምኺ ንገርኒ ብዝብል ኣርእስቲ ናብ ቋንቋ ትግርኛ ዝተተርጎመት መጽሓፍ ካብተን ህቡባት መጻሕፍቲ ደራሲ ሲድኒ ሸልደን እያ። ሲድኒ ሸልደን ልዕሊ 300 ሚልዮን ቅዳሓት ክሸይጥ ዝበቕዐ ሓያል ናይ ምዝንታው ዓቕሚ ዘለዎ ጸሓፊ እዩ። እዛ ሕልምኺ ንገርኒ እትብል መጽሓፍ ከም ኩለን መጻሕፍቲ ሲድኒ ሸልደን ኣብ መጽናዕታዊ ወረቐት ዝተመርኮሰት መጽሓፍ እያ። ብተወሳኺ ኣብዛ መጽሓፍ ሕጋዊ መስርሕ ገበናዊ ፍጻሜ፣ ስነ ኣእምራዊ ፍወሳ፣ ብዛዕባ ከቢድ ጓሂ ዝፈጥሮ ሕማምን መስርሕ መርመራን ብሰፊሑ ተጻሒፎም ኣለዉ። ዝኾነ ሰብ ካብዛ መጽሓፍ ገበን ምስ ተፈጸመ ብኸመይ ኣገባብ እዩ ዝምርመር፣ ሕጋዊ መስርሕ ገበናዊ ፍጻሜ ብኸመይ እዩ ዝካየድ፣ ከምኡ እውን ብዛዕባ ስነ ኣእምራዊ ፍወሳ ክመሃር ይኽእል እዩ። ብዓቢኡ ድማ ነዚ ብፍጻሜታት ዝተተኽተኸ ዛንታ እናንበበ ነብሱ ከዛኒ ይኽእል እዩ። ስለዚስ በዝን ካልእን ምርጫኹም ሕልምኺ ንገርኒ ይኹን። ኣድራሻና at www.fregaba.com እዩ። በዚ እውን ክትረኽቡና ትኽእሉ ኢኹም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ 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 ሰብ ኢሎም። እዋ፣ እንታይ ዝበልዎ ሰብ እዩ እንታ እዚ? ደሓን ይምጻእ ጥራይ እሞ፣ ክሳብ ቆጭቆጭ ዝብሎ ግርም ገይረ ከርግፈሉ እየ። ሎምስ ዓዊተሉ እባ። ኣብኣ ዳ ይርከባ እዚ ሌባ መዳናገሪ። ተመስገንካ፣ ተመስገንካ ፈጣሪ፣ ተመስገንካ ፈጣሪ። ዋዕ! ወይ ጋዶ። በቃ፣ ከምኡ ሓይሽ። ማይ ሓደ ኣፊቱ ደኣ ዝተሓጽበ እኽሊ ብዚ ዘይትገርፈለይ ግርም ገይረ መንቀጽክዎ ነይረ እንዴ። ሓላው ስጡሕ ክትገብረኒ። ኣንታ ንዓ እንደ ግዳ ሰዓመኒ፣ ንዓ ሰዓመኒ እስኪ፣ ንዓ ሰዓመኒ፣ ንዓ ሰዓመኒ፣ ንዓ። በጃኻ ኢለካ፣ ኣኽላካ፣ ኣታ ክንደይ እቲ ምንጋግኡ ኸ ክንደይ ዋጋ እዩ? ከተፍርሶ ምንጋጋይ፣ ዋይ! ተመስገንካ መድሂን ኣለም፣ ተመስገንካ። እንታይ ተረኺቡ ደኣ ሎተርያ ዶ በጺሕካ? በጺሕኒ ደቦጭ ዓርከይ፣ በጺሕኒ። እዋ፣ ንዓይ ከይነገርካ ደኣ ምስ መን ኮንካ ቁሪጭካዮ? መን ኣተሓኺኽካ? ሕጊ ተሓኺኽኒ። ኣይ ቤት ፍርዲ እንድየ ውዒለ። ዶ ወሲኖምልኩም? ወሲኖምልና። ኣየናይ ምውሳንከ? እቲ ናይ ትራቮሎ ገዛ ንዓኻ ተባሂለ። ሓውኻ ኸ እንታይ ኮነ? ባዕሉ ፈልጥ። ዋ፣ ዝተጠቕመሉ እዋን ዶ ውሒዱ እዩ? ዋ፣ ከባቢ 40 ዓመት ኮይ በጥ ኢሉ ደቂሱ ዘሎ። ስለዚ ከምቲ ኣነ ተደርብየ ዝነበርኩ ንስኻ ኣይትደርበ ግደፎ። ዋይ! ኣንታ እንታይ ዘበኑ ኢና በጺሕና? ዘበነ ካሒዳ። ገብሩ ሓውኻስ፣ ይደርበ ዝበሃል ዓይነት ሰብ እዩ። ገብሩ ደይኮነን ጽቡቕ ገይሩ ዝኣልየካ ዝነበረ። ኣንታ ስቕ እንደ በል፣ ከምቲ ንስኻትኩም ንሃብቲ ትፍትንዎ ዘለኹም እባ ክንፍትኖ? እዋ፣ ኣይ ድኽነት ግርም ገይሩ እንድዩ ዓቢስና ነይሩ። ወይለ፣ ሕጂስ እባ ከነስተንፍሳ ኣታ፣ ኡፍ ክንብል ኣታ። ኣንታ ጽቡቕ ዘለና ድዩ ዝመስለካ ዘሎ? ድቃስ ለይቲ ደለና። ሃብቲ ዋዛ ከይመስለካ፣ ወልፉ ልክዕ ከም ሓሽሽ ይብለካ ኣለኹ። ወረ ገንዘብ ተስኢንካስ ክሳብ ነብሲ ክትቀትል እዩ ዝደፋፍእ። ገብሩ ኸኣ ዋዛ ኣይኮነን፣ ዝድቅሰልካ ከይመስለካ፣ ውሉፍ ናይ ሃብቲ እዩ። ኣንታ ግደፎ እንዶ ብዛዕባኡ ኣይትዛረብ። ውሳነ ተዋሂብሉ እኮ እየ ዝብለካ ዘለኹ። እሞ ናይ ይግባይ መሰሉ ኸ ሕልው ድዩ? ይግባይ እንተበለ እሞ በይ ከይበጽሕ ኢኻ። ወይለ፣ ተረቲዑ እዩ። ዋ፣ ኣይ ርእሱ እንድዩ ካብታ ቤት ፍርዲ ወጺኡ። ሄይ፣ ገብሩ ከማኻ ከይመስለካ። ሓሰርሲ ንሓዉ ሓሚሙ እዝግሄር ይምሓርካ ክብሎ ከደ ከይገብሮ ስክፍታ ኣለኒ ገብሩ። ደሓን ኣይትሰከፍ። ድሮ ናብ ሓሙኽሽቲ ተለዊጡስ ምስ ንፋስ ከማን ተሓዊሱ እዩ። ንርኢ፣ ንርኢ በለት። እሞ እቲ ብጽሒትካ ከ ደኣ እንታይ ክትገብሮ ኢኻ? ወይዳ፣ ሎሚ ደኣ ኩላ ጎሪሓ እንድያ። ፍርቁ ካሬ ሪኢኻ ኣለኻ፣ ፍርቁ ከኣ ምስ ጓለይ ባጥ ኢለ ድቅሰሉ እታ። እሞ ናባኻ እያ ሎሚ እታ ሜስ። እዚ ሜስ፣ ሜስ፣ ሜስ። ዊስኪ፣ ዊስኪ፣ ዊስኪ ምስ ጻዕዳን ቀይሕን ጥብሲ ሎሚ ክትጋበዝ ኢኻ እብለካ ኣለኹ። ንኺድ በል። ሄሎ። ደሓን ዶ ውዒልኪ? ሮባ ዓቢ ሰብ፣ ከመይ ከ? ሄሎ ዓባይ ሰብ፣ ደሓን ኢና። እንታይ ደኣ ማማ ኸ ደኣ? ማማ ደኣ ኣብ ክሽነ ጸኒሓ እንዳ የላን ዶ? ብዝኾነ ሜሪ መሓዛ ዊንታ ኣብ መንገዲ እንድየ ረኺበያ ጸኒሐ። እንታይ እሞ ተረኺብካያ? እንታይ ትብለኒ ኣለኻ ንዓይ? ዘናኒጣ እንድያ ክትከይድ ጸኒሓሲ። ኣቲ ክንደይ ደኣ ክትጽብቕ ኮይና። ገደደ። ገለ ዓይነት ኮይና እምበር እዛ ቆልዓ። ዋ፣ ኣታ ሓወይ፣ እስኻ ሓያም ኢኻ፣ ሓያማት ጠምት። ሓራይ ዶ? ኣቲ የላ ሓፍተይ ኣይጠዓመንን ዘሎ። ኤህ፣ ኤህ፣ ሸዊሲ፣ ናይ ኢድኪ ትሳእኒ። ኣንታ ረባ ሓወይ፣ እንታይ ደኣ ማዕረ ክንድኡ ማሪርካ ደኣ? ደሓን ባዕለይ ሓንቲ ከመይ ዝበለት ሓያም ዳምዳም ክብለልካ እየ። ኣቲ፣ እንታይ መዓት በሃል ወዲ? ኣነ ዝመስል ዕጽፍ ዝርግሕ ዝብል መንእሰይስ ሓያም? ማዕረ ክንደይ ከም ትጸልእኒ ሎሚ ፈሊጠ። ኣታ ኣነ እኮ ሓውኺ እኮ እየ። ሓውኺ። ዋ፣ ክሳብ ክንድዚ ጭካነ ኣሎ? ዋ፣ ኣንታ እስኻ ክንደይ ክደፍር ኢኻ? ሕጂ ድማ ጓል ትጽበ ኣለኻ? ዋ፣ በል ከማን ስቕ በል። ባዕለይ ከም ናትካ ሰብኣያ ዝፈትሓ ሰበይቲ ክደልየልካ እየ። ኣዲኺ ነፊሕኪ ተምጽለይ። ኣነ ዶ ሕረይ ኢለ ይብለኪ ኣለኹ፣ ከምጽለይ ይብለኪ ኣለኹ ኣነ? ዋ። ዋ። ደሓን ጽቡቕ። ክልተ ሕቶ እንዲኻ ሓቲትካ፣ እታ ቀዳመይቲ ሕቶ ወላ እኳ ጸርፊ እተሓወሳ ደኣ እምበር ከም ሕቶ ተቐቢለ ክምልሰልካ እየ። እንታይ ይምልከተኪ መን ድለይለይ ኢልክን ዝበልካዮ ሕቶ፣ ባዕልኻ ሓያማት ገዲፍካ ዘይሓያማት ክትጥምት ከም ዝጀመርካ ባዕልኻ ኢኻ ተለፋሊፍካ። እታ ካልኣይቲ ሕቶኻ ንምላስ ድማ፣ ፍቱሕ ሰብኣይ ወላ እኳ ፍትሕቲ ሰበይቲ ከእቱ ተኾይኑ፣ እታ ሰበይቲ ሰብኣያ ዝሞታ ክኸውን ኣለዎ፣ ወላ እቲ ሰብኣይ ልክዕ ከም ናታ። ስለዚ ከምኡ ዝብል ሕጊ ቤተ ክርስቲያን ስለ ዘሎ፣ ሕቶኻ ጉዳይካን ኣዝዩ ከቢድ እዩ። እንታይ ንሳ እምበር ኣነ ዶ ጠንጢነያ ከይደ? መልሲ ሕቶ ቁጽሪ ሓደ ደጊምካ ኣጽንዓያ ካብለካ ኣለኹ። ብቆደሙ ዶ ምሳኺ ዝረብ? ካብ ጸባ ዘይተረኽበስ ካብ ማይ ጨባ። ኣየ። ለወጫ፣ ከመይ ውዒልካ? ጽቡቕ ውዒለ መብራተይ እንደ ልበይ፣ ሓቢብተይ፣ ዓሱለይ፣ ጽብቕተይ፣ ክብረይ። ኣይ፣ ቅጭ ይብላ ደቂ ግዜ። እዋይ፣ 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 ሰብኡት ሎምሲ እንታይ ኢና ንገብሮ? እንተ ነኣድካ ፎኪሽ፣ እንተ ጸረፍካ ልኹፍ፣ ስቕ ተበልካ ሶግዳም፣ ጀማልካ እንተ ሓዝካ ቶማም። እታ ሳልሰይቲ እያ መልክዕ ሰብኣይ ንዓኣ ሓዛ። ዶ? እሞ እንጀራ ዶ ከቕርብ? ካብኡ ሓሊፍኪ ደኣ እንታይ ክትገብሪ ደሊኺ? ሕጂ ግርም ንዓ ሓዛ። እወ። ሓቃ እያ ገብርኤላ፣ ሰብኣይ ሎሚ ፍቱሕ ስረ፣ ኣንበሳ ዝገብሮ ዘይገበረ፣ ደርሆ ትገብሮ ዘይገበረ፣ ብፍቓዱ ዝተኣስረ፣ ከቀባጥር ክብል ቅብጥር ዘይረኸበ ክትብል። ብላዕ በሎ ወጨይ፣ ብላዕ። ዕዉር ድየ? ይርእዮ ዶ ኣለኹ እንተቐሪቡ? እዋይ ተመስገን። ጥዑም ድምፂ ሰብኣይ ሰማዕና። ማይ ከምፅኣልካ ዶ? በፍንጫ። ቁሩብ ኣንሂርካያ። ኣብዚኣ ኣስፍሪኖ ደኣ ሓዝ። እዋይ፣ እዋይ፣ እንታይ እየ ዝገብሮ? ኣንቲ ከም ባምቡላ እስኺ ክትፃወትለይ። ኣይ፣ ንስኻ ከም ባምቡላ ዶ ተፃዊተልካ? ከምኣ ዶ ወጨይ? እዚ መዓረይ ሽኮረይ ዝብል ሰብኣይ እምነቱን ፍቕሩን ኣብ መልሓሱ እዩ ዝውድኦ። ዶ ተዓልያ ሰበብ ስምስከ ዊንታ ጓለይ ከ ደኣ እሞ፣ ደቂ ሎሚ ሰብኡተን ሮማንቲክ ስለ ዘይኮኑለን ዝፋታሓ ዘለዋ ኣዲኤን ትቑጸረን ክትብል ኣይሰማዕኽን? እቲ ሓቂ ስለ ዘይፈለጥኦ። ነቲ ሓቂ ስለ ዝፈለጥኦ እምበር። እዞም ዘመናውያን ሰብኡት ርኢኺ ንኣንስቶም ከቀባጥሩለን ከለዉ፣ ኣሞረይ፣ ዓሱለይ፣ ሓቢብተይ፣ ስተልበናት ክብሉ ከለዉ ርኢኺ ኣለኺ? ኣፍካ ከፊትካ ክሳብ ቅዝዝ ስጋብ ኩምትር ትብል እዮም ዘፍዝዙኻ። ግደፍ ደኣ ደቦጨይ። ሓደ ዛንታ እኮ ኣሎ። ሓደ እዋንሲ ክልተ ሕጹያት ክዛወሩ ናብ ሓደ መካነ እንስሳ ከዱልካ። ግርም ገበሩ ዘይከማና። ናብታ ዝብላ ዘለኹ ዶ መጺኺ? ስምዓና እንደ ግዳ ስቕ ኢልካ። ሽዑ ክልተ ፍቑራት ኣህባይ ተሓቋቒፎም ክቋመዱ ዝረኣየት ሕጽይቱ፣ ኣየ ፍቕሪ ረኣዮሞ ከቕንኡኻ ምሽ በለቶ። ወይ ሕጽያ ድንን ብምባል እምኒ ልዒሉ ደርበየሎም። ወዮም ኣህባይ ከኣ ከምዛ ብሓንሳብ ተሓቋቒፎም ዘይጸንሑ ነብሰይ ኣውጽእኒ ብምባል ፋሕ በሉ። ፋሕ ክብሉ እዮም እምበር እንታይ ደኣ ደሊኺ? ናይ ህይወት ሕቶ ዶ ኣይኮነን እዚ? ኣና ክንቅጽለልካ። ሕራይ። ቀጺሎም ናበይ ከዱ? ናብ ስፍራ ኣናብስ ከዱ። ወዮ ተባዕታይ ኣንበሳን ዋዕሮን ፊት ንፊት ጸጸግዖም ሒዞም ይጠማመቱ ነበሩ። ነዚ ዝረኣየት ሕጽይቲ፣ እሽ ቅጭ ተፋላሊኻሲ እንታይ ፍቕሪ እዩ? በለት። ወዮ ሕጽያ ከይመለሰ ድንን ብምባል እምኒ ደርበየሎ። እቲ ተባዕታይ ኣንበሳ ዘሊሉ ናብቲ ሰበይቱ ዝነበረቶ ስፍራ ብምምጻእ ተኸላኸለላን ነበሐን። ሽዑ ወዮ ሕጽያ፣ ተዓዚብኪ ዶ ኣየናይ ፍቕሪ በልጽ? ብምባል ሓተታ። ሕጂ መሲልኪ እንታይ ኣምጻኺ? ኢለከ መሲለ ዶ? ፍቕሪ ኣቦታትናን ኣዴታትናን ፍቕሪ ኣናብስ እዩ። ወይ ናይ ሎሚ ፍቕሪ ከኣ ናይ ኣህባይ እዩ። ጸገም፣ ሽግር፣ ሕሰም ዝጽመም የለን። ወይ እውን እቲ ሓደ ስለቲ ሓደ ህይወቱ ክኸፍል ድሉው ኣይኮነን። እዚኣ ዶ ኣይኮነትን? ሓቅኺ መብራህተይ። ስም እስከ ናይ ሮቤል ወደይን ናይ ሸዊትን ህያው ኣብነት ናይዚ ዶ ኣይኮነን እዩ ነይሩ? ኢልካ ኢልካ ዶ ናባይ መጺኻ? ወ። ኣበይ ደኣ ኢልካ ውዒልካ? መስተ መስተስ ትሽትተኒ ኣለኻ። ኣልዕልዮ እዚ ምሳሕ። ሰፊሕ ዕላል ንኽዕልለኪ እየ። ንእሽተይ ባብላ? በሊ፣ ኣህለን። እዋ። ሕራይ በል። ሄ ሮቤል ወደይ፣ ከመይ ኣለኻ? ደሓን ዶ ኣለኻ? ደሓን ኢና ኣቢ ዓንደ። እንታይ ደኣ ከም ዝተሸጎርኩም ገለ መሲልኩም? እንታይ ሽግሩ? ሽግር ኣይተምጽእ፣ ናይ ምንታይ ሽግር? ኣለኩም ምሽ ከምዚ ዝተወሓሓደካ ገለ ነገራት ገለ ንዑ ክትመላልእ። ግደፍ ደኣ ሮቤል ወደይ፣ ደጊም ንጸገም ፎርማት ኢልናዮ ኢና። ፍላሽ ብኻልእ ትሕዝቶ እያ ትመልእ ዘላ። ኣሰይ፣ ኣሰይ፣ ኣሰይ። ንዓኹም የማስለና። ኣብኡ ርገጽ፣ እዚ እቲ ዘረባ። እሞ እንታይ ክሰማዓኩም? እንታይ ኣሎ ዘድሊ? እወ፣ እንታይ ደልየ መስለካ? ገለ ገዛ ክካረ ደልየ ዝብል ማለት ጽቡቕ ክኸፍል ዝኽእል ሰብ ትፈልጥ ዶ? ወፈልጥ። ኣነ ንባዕለይ እኳ ኣለኹ ገዛ ዝደሊ። ያያያያያ፣ ንዓኻስ ዓቕምኻን እዩ። ንስኻስ ኣርባዕተ በርባዕተ ተረኸብካ ዳሃሰስ በል። ዋ፣ ከመይ ዓይነት ድዩ እቲ ገዛ? ቪላ ምስ ሰርቪሱ ኣብ ትራቦሎ። ኣቢ ዓንዳይ፣ ድለላ ገለ ጀሚርኩም ዲኹም? ኣንታ ቆልዓ፣ ንጸገም ፎርማት ኢለዮ እንዳበልኳስ ንድሕሪት ትመልሰኒ። ደለላ ክትጅምር ተደሊኻ ግን፣ እቲ ዕድል ከፊተልካ ኣለኹ፣ ክትጅምር ትኽእል ኢኻ ሕጂ። ወይለይ፣ ኣትሕዙና እባ? ዋ፣ ከመይ እዩ እቲ ገዛ? ናይ መን እዩ? እዚ ኩሉ እባ ንገሩና። ምስ ዋና ገዛ ኢኻ ትዛረብ ዘለኻ። ዋ፣ እንታይ እቲ ገዛ ናትኩም እዩ? ወ። ኣይኣምንን እየ። ዋ፣ ኣበይ ነይሩ ደኣ እዚ ኩሉ ዘመን? ዶስ ከምዚ ፈልፋሊ ማይ ፈልፊሉልኩም? ወ፣ ሕጂ እንታይ መስለካ? ደላላይ ከይእተኹ ክውድኣ ደልየ ስለ ዘለኹ፣ ጽቡቕ ገንዘብን ጥዑም ጠባይን ዘለዎ ሰብ ድለየና። ንስኻ ኸኣ ዓስብኻ ኣይትስእን ኢኻ። ዋይና ጤባ። ኣቢ ዓንዳይሲ በጥራም ሰብኣይ ክኾኑ እዮም ማለት? ፓው! ኣይቀነናን። እንታይ ትብል ወደ? ገብሩ ገባሪ ሰናይሲ ዝተፈድዩ? ገርመልኪ እዩ። ገብሩ እውን ኣይነፍዐን በጃኺ ኢለኪ። እቶም ስድርኡ ብህይወት ከለዉ ኣብ ቅድሚ ዓንዳይ ነታ ገዛ ከውርስዎ ከለዉ ሕጋዊ ጽሑፍ እዩ ከትርፍ ነይርዎ። ስቕ ኢሉ እምነት ጥራይ ሒዙ ጢል፣ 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 ጢል። እሞ ኸኣ ዓንዳይ ዝሓዉ። በዓል ኣነ እኳ ከይንኸውን። ኦ፣ ደሓን ንሱሲ እንኳዕ ኣባሲ ከይትኸውን ሓዉ ገብሩ። እሂ፣ እንታይ ድየ ኣነ? ደሓን ዕፉን ምሽፉን ትኾነልና ወይለከ። ዳስማዓሉ። ዋ፣ እቶም ስድርኡ እውን እኮ ዓጊቦም እዮም። እንታይ ገይሮም? ንገብሩ ቪላ ክህብዎ ከለዉሲ ዓንዳይ ከ እንታይ ይኹን ኣይብሉን ድዮም? ዋይ፣ ቪላ ክስኺ። ኣብቲ እዋንሲ ንዓንዳይ 1 ሚልዮን ናቕፋ ሂቦሞ። እ? 1 ሚልዮን? ወ። ደቂ ቤት ኣጥፊዎ። ሄል ሄል ክብል ፍቐዱ። ከምዚ ስገመ ስርናይ ዝዝራእ መሲልዎ ዝበቑለሉ ፍቐዱ። ኦ፣ እሞ እዚስ ሃየንታ እዩ፣ ተጋግዩ። ስስዕቲ እንታይ ይገበር? እምባ፣ እንታይ ትብሎ ኣደይ? ቁሩብ ከ? ከምዚ ዝበለ ህያብ ንኽልተ ደቆም ክህቡ ከለዉሲ፣ ገለ መንጎኛ ኣይነበሩን ዶ ትብል? ዋ፣ ኣይ ኣባት ነብሶም እንዲ ነይሩ መንጎኛ። እሱ ሕጂ ብህይወት ስለ ዘየለ እዩ እዚ ኩሉ ጸገም ተረኺቡ ዘሎ። እዚኣስ ሃየንታ እያ። ሃየንታ ኣላታ። ደሓር ከኣ ገብሩ ጥራሕ ዘይኮነሲ፣ ጋል ገብሩ ደይኮነትን ንዓንደይ ክሳዕ ለይቲ ሎሚ ኣለይ መለይ ትብሎ ዘላ። በዓል ፈልጥ በጃኺ ኢለኪ። ኩላ ዘረብኡሲ ንድኽነት ፎርማት ኢለያ እየ። እንታይ ማለት ኢኻ ፎርማት? ፎርማት ደኣ፣ እቲ ብሓንጎለይ ዝነበረ ኣረጊት ሓሳብ ደምሲሰ ሓድሽ ሓሳብ እየ ዝመልኦ ዘለኹ ማለት እዩ። ይደምስሶ። ዋይ፣ ደወጨይ፣ ካብ ኩሉ ጠላም ሰብ ጽልኣለይ። ኣይትጥለም ኣማኒኻ፣ ከይጠልመካ ፈጣሪኻ ትብል ኣይፈልጣን ድዩ? እዚ በል በዓል ፈልጥ በጃኺ ኢለኪ ንዓይ ኣጉሂኒ እዩ። ዋይ፣ የጉህየካ እንዲ እዚ ዘየጉህ ዶ ኮይኑ ኢልካ ኢኻ? ወይ። ናይ ደገ ኸኣ እያ። ሄሎ። ሕጂ እውን ናይ ካልእ መሲላትኒ እየ ተቐቢለያ። ስምዒ፣ ንዓይ ከምኡ ጌርኪ ተጓዕምዕለይን ኢኺ። ዘሕለፍክለይ የብልክን። ኣቲ እዚ ኩሉ ይትበሊ። ኣቦ ክኸፍሎ ዝግብኦ እኮ ኢኺ ክትከፍሊ ጸኒሕኪ። ኣቲ ደሓን ኣይትበሊ፣ ተደሊኹም ንስኹም ተናስሑ፣ ጠላማት። ሄሎ፣ ሄሎ። ትቢኣ ታድያ እንታ። ደደይ። እዚ ኩሉ ዝገበርኩልካ ከኣ ትብለኒ። ነዘን ኣብ ዓመት 30,000 ዘይኣኽላ ከፊላ። ባዕ። እንዳኸፍለልኩም። ምስ ግደፉ ደኣ። እዋእ፣ ኣንታ ሓወይ፣ እንታይ ደኣ ስራሕ ድዩ ዝሒልካ ኣብዚ ቀንፈዘው ኢልካ ዘለኻ? ኡፍ፣ ምዝሓል ጥራይ፣ ቀዝሒ ከኣ እምበር፣ ቀዝሒ። እዋእ፣ እሞ ስራሕ እኮ ኣብዚ ሮፋዕ ኢልካ ኣይርከብን እዩ። ቁሩብ እባ ዘወር በል፣ ከምዞም ዘወር ኢሎም ታክሲ ዝብሉ። እቲ ስቕ ኢልክስ ክመጸጸጽ ኣይትበሊ። እንታይ ይምልከተኪ? ባርካ ኣይምልከተንን እዩ፣ ምሽ? ወይ ይምልከተኪ? ሓቅኻ እወ፣ ዘይምልከተኒ። ንሱ እሞ ጽናሓልኪ። ኣቦይ ዓንዳይ እንድዮም መጺኦም ንጸኒሖም። እዋ። ኣታ ወዲ ደሓን ዲኻ ነዞም ገዛ ወሰን ወሰን ትብሎም ዘለኻ? እንታይ ኢኻ ኾንካ? ኣቲ እዚ ሕጂ ዝበሃል ዘሎ ሓቂ እንተ ደኣ ኮይኑ፣ ወሰን ወሰን ምባል ገዲፈ ዘሊለ ብቲ ማእከሎም ድቕድቕ ክብል። እንታይ እዩ ንሱ? ኣቦይ ዓንዳይሲ ቪላ ገዛ ኣብ ትራቮሎ ረኺቦም ይበሃል ኣሎ። እሞ ገዛ ዕንቁ ድዩ ሳንቲም ረኺቦም ትብለኒ? ከመይ ዓይነት ሰብ ኢኺ ትስኺ? መጺኦም እኮ እዮም ባዕሎምሲ ገዛ ዝደሊ ሰብ ተሎ ኣማጻለይ ኢሎምኒ። ኣብ ዘይመንጠቢትክን ኣይትእትዋ ኢድክን ድዮም ዝብሉ ኩል ምስሉ ለባማት መሳሎ። ባዕሎም መጺኦም እምበር ኣነ ዶ ከይደዮም? ኣንታ ኩሉ ሓደ። ዋ፣ ንኹሉ ዘዝመጸካ ብዘይ ምስትውዓል ዲኻ ትቕበሎ? እዚኣስ ሕጂ እንታይ ሽግር ኣለዋ? ገዛ ዝካረ ሰብ ድለየለይ ኢሎም፣ ኣነ ኸኣ ዳምዳም እብለሎም ኣለኹ። እንታይ ጸገም ኣለዋ? ኣራይ ጽቡቕ። እቲ ገዛ ከመይ ምዃኑ ርኢኻዮ እስኻ? ኣቲ እዚ ከመይ ዓይነት ሰብ ኢኺ እስኺ? ካብ ሃመማ ሓኸላ? ዋ፣ ዋ፣ ደሓር ከኣ ክንዲ ብሓጎይ ዝኣኽሉ ሰብኣይሲ ከመይ ገይሮም ክሕስቡ ኢልኪ ትሓስቢ? ስምዓኒ ክነግረካ። ኩሉ ሰብ ሕጊ ናይ ምፍላጥ ግዴታ ኣለዎ። ንስኻ ኸኣ ቁሩብ ክስታይ ኩን ተበልካሲ መጽሓፍ ሕግታት ኣንብብ ኢኻ ሓራይ። ዋ፣ ደሓር ከኣ እዞም ሰብኣይ እዚኦምሲ ሓሚሞም ህልዉ፣ ሃተፍተፍ ይብሉ ህልዉስ እንታይ ትፈልጥ ንስኻ? ኖ፣ ኖ፣ ንሱ ደኣ ጽቡቕ እንዲኺ ዘለኺ፣ ግን ኣብ ገጾም ወላ ሓንቲ ናይ ሕማም ምልክት ኣይረኣኹሎምን ዘለኹ። ሓቂ እንተ ደኣ ኮይኑ ኸኣ ሜረይ ወናኒት ቪላ ትኸውን። ኣታ ወዲ ተጠንቀቕ፣ እስኻ ሓያም ኢኻ እብለካ ኣለኹ ሓራይ። ሕራይ ሰሚዕናልኪ። ናበይ ገጽኪ? ድሕሪ ሕጂ ናብዚኣ ከይትመጺ። እንታይ 10 ግዜ ትደጋግማ ነዛ ዘረባ? ሓያም ሓያም ትብለና። መን ዘይሕይም? ኣይ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኣንታ ደቦጭ ሓወይ፣ ወድኖ ዝበልክዎ እስኪ ጠልመኒ። ኣነስ እዚ ፍደ። ደሓን፣ ደሓን፣ ከምኡ ጌርካ ኣይተንጸርጽር። ንስኻ ኸኣ እብለካ ዘለከ፣ ምስዚ ዘለካ ሕማም ብላሽ ከይትጠፍእ። ኣይ ንሱ እንዲ ድሌቱ። ሸቐቕ ክብለሉ እኮ ይደሊ። ሕጂ ከመይ ከመይ እዩ ዝኸውን ዘሎ እቲ ኩነታት? እቲ ገዛ ወረቐት ዘለዎ ገዛ እዩ። ኣብ ምምሕዳር ከተማ ኸኣ ብሽም ኣቦናን ኣዴናን ምዝጉብ እዩ። ኧረ፣ ንስኻ ወራሲ ምዃንካኸ? ንሱ እውን እንተኾነ ኣቦይ ቀሺ ገብረዝጊ ነብሶም ይመሓሮም፣ ኣብ ስድራና ክመቑሉና ከለዉ፣ ጽሑፍ እዩ ዘይመውት ብጽሑፍ ደኣ ይኹን ኢሎምና። ንሕና ኸኣ ኩልና ዝፈረምናሉ፣ ዝተፈራረምናሉ፣ ወረ ኩልና ቅዳሕ ዝሓዝናሉ ወረቐት ነይሩ እዩ። ኣቦይ ቀሺ እውን ወረቐት ነይርዎም። እሞ እቲ ወረቓቕቲ ደኣ ናበይ ኣበለ? በቲ ዝነበረ ናይ ጸላኢ ገልጠምጠምን ስደትን ክረኽቦ ኣይከኣልኩን። በጃኻ ኢለካ፣ እዚኣ ስለ ዝፈለጠ ኸኣ ናሃለካ ክላኸፈኒ ጀሚሩ። እሞ ተጋጊኻ። ከምዚ ዝበለ ናይ ውርሻ ወረቐት ተዋሂብካ ከለኻሲ፣ ኣብ ትሽትሽካ እኳ ኢኻ ከምዚኣ ጌርካ ክትሽጉጦ ነይርካ፣ ከምዚኣ ጌርካ ክትጭብጦ ነይርካ። ኣንታ ደቦጭ ሓወይ፣ እዚ ይመጽእ መን ሓሲብዎ? ምስ ዓንዲ ሓወይ ከመይ ከመይ ዲና ነይርና? ደሓር ህይወትና ኣብ ኢድና ጨቢጥና እናኸድና ደኣ እዚ መን ክሓስቦ? እንድዒ፣ ዓንዲ ሓወይሲ ብሓቂ ድዩ ጠሊምኒ? ሓቅኻ፣ ሎሚ ሰብ ተጨኻኺኑ እንድዩ፣ ብስስዕቲ ተጎቢኡ። ተጎቢእና፣ ተጎቢእና ጥራይ ደይኮነ፣ ጉድጓድና ተፋሒሩስ ተቐቢርና እምበር። ብዝኾነ ደቦጭ ሓወይ፣ ናብቲ ንዓኻ ዘጸውዓኒ ቀንዲ ጉዳይ ከብል። ሕራይ። ርኤኻ፣ ኩሉ ነገር ብዕርቂ እዩ ዝዛዘም። ኣብ መንጎይን ኣብ መንጎ ዓንዲ ሓወይን ኮይንካ ኸዓ ዕረቐና። እቲ ሓቂ ኩሉ ትፈልጦ ኢኻ። 1 ሚልዮን ዝኣክል ኮይኑ ነስኒስዎ። እሞ ኸዓ ኣብዚ ግዜ እዚ በጃኻ ሃየንታ ኣለዎ በሎ። ሓቅኻ፣ ሓቅኻ። በል ኣነ እዝጊ ሓግዘኒ ክፍትን እየ። እታ ዝከኣለኒ ክገብር እየ። በጃኻ ደቦጭ ሓወይ፣ እዛ ነገር እዚኣ ኣባኻን ኣብ እዝጊን እያ። ዓይነይ እንዳረኣየ፣ እዝነይ እንዳሰምዐ ይጥለም ኣለኹ፣ ይጥለም ኣለኹ። በቃ፣ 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 ሕራይ፣ ሕራይ። ኣነ ዝከኣለኒ እገብር፣ ንስኻ ግና ጥዕናኻ ሓሉ። ባዕለይ ተናዊጸ ዶ ኣናዊጸካ? በል ንዓናይ፣ ሒዘካ ኸኣ። ናበይ ክንከይድ ዘየምጸትልና ዝኣዘዝናዮ? ኣንቲ ንስኺ በጃኺ እባ ስምዕና። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ። ከይትነግርዋ እባ ነደይ፣ ዛንታ ናይታ ብሰንኪ ጌጋኣ ንውላዳ ብዘይ ኣቦነት ክነብር ዝፈረደት መንእሰይ ባና ሃይለን መሳጢ ዛንታኣን። ኣሜሪካ ንምእታው ክብል እየ ኣብ ሓደ እዋን ምስ ክልተ ወዳት ዝዘውር ነይረ። ሕጂ ከቢድኒ ዘሎ ግን ውላደይ ኣቦኡ መን ምዃኑ ንምፍላጥ እዩ። ናይቲ ን15 ዓመታት ተሓቢኡ ዝነበረ ከቢድ ምስጢርከ መወዳእትኡ ብኸመይ ተፈቲሑ? መኣስ ጥራይ? ኣስቴር ክልተ ደቃ ስለምንታይ ብመንግስቲ ሽወደን ተወሲዶምን? ኣገራሚ ዛንታኣን። ደቀይ ብመንግስቲ ሽወደን ዝተወሰድሉ ምኽንያት ብሰንኪ ኣቦኦም እዩ። ሰሓብን ኣንጠልጣልን ብዝኾነ ኣገባብ ተጻሒፉ ኣብ መጽሓፍ ከይትነግርዋ እባ ነደይ ክትረኽብዎ ኢኹም። ዛንታ ናይቲ ኣብ ልዕሊ በዓልቲ ቤቱን ኣደ ክልተ ደቁን ከቢድ ገበን ዝፈጸመን ድሕሪ እቲ ፍጻሜ ዘውጽኦ ምስጢርን ኣብ መጽሓፍ ከይትነግርዋ እባ ነደይ። ንመጽሓፍ ኣብ ሊብያ እየ ጠኒሰ ዘንበብኩም ኣንበብቲ ከተንብብዋ እትግባእ መጽሓፍ እያ። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ኣብ ሊብያ እየ ጠኒሰን ካልእ መሃሪ ጽሑፋትን ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ ናብ መላእ ዓለም ተዘርጊሓትልኩም ኣላ። ነዛ መጽሓፍ ንምውናን ብቐጥታ ካብዚ ዝስዕብ ዌብሳይትና ምእዛዝ ይከኣል፣ ወይ እውን በዚ ቁጽሪ ስልኪ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ከይትነግርዋ እባ ነደይ። ሰይ፣ ሰይ፣ ሰይ። ኣቤ ዓንዳይ፣ ከመይ ውዒልኩም? በቃ ክትሕጎሱ ኸኣ ሓደ ከመይ ዝኣመሰለ ዳህራን ሰብ ረኺብናላ ኣለና ገዛ። እንተ ተበጊስካ ደኣ ንፉዕ ምዃንካ ደኣ ፈልጥ እንድየ። ግርም፣ በል ሕጂ ዓስብኻ ኣይትስእንን ኢኻ። ዋይ፣ እንታይ ዘሰክፍ ኣለኩም? ደይ ነቦይ ዘሓጎስኩም። ጽቡቕ ኣለኻ ሮቤል ወደይ፣ እንተኾነ ግን ርኢኻ ኣለኻ ብውላዱ ዝተሓጎሰ ወላዲ እንተኾነ እውን፣ እወ። ንውላዱ ሞሳ ክህብ ግቡእ። እሞ እታ ገዛ ክሪኣ ይብል ስለ ዘሎሲ መዓስ ጥዕመኩም ክንቆጽሮ? ጥራይ ተዳሊኻ ጽናሕ በሎ። እወ። እቶም ኣብኡ ዘለዉ ተኻረይቲ ርኢኻ ኣለኻ ብሕጊ ክወጹ ንቁሩብ ኣዋርሕ ዕድል ተዋሂብዎም ስለ ዘሎ ተጸመም በሎ። እንተደሊኻ ዕርቡን ክኸፍል ይኽእል እዩ። እቶም ኣቤ ዓንዳይ ገዛ ከይረኣየ ደኣ እሞ ከመይ ኣቢሉ ዕርቡን ክኸፍል ይኽእል? ግና ደሓን ዋላ ባዕልኹም ከተርእይዎ ትኽእሉ እንተ ደኣ ኮንኩም ክጽውዖም ክቆጽሮ ሽዑ ክልቴኹም ትረዳድኡ። እሞ ደሓን በል፣ ደሓን፣ ደሓን፣ ደሓን። ኣነ ቅንይ ኢለ ባዕለይ ክድውለልካ። ሕራይ፣ ሕራይ። ሜሪ ኸ ደሓን ደላ? ሜሪ ደሓን እያ፣ ሜሪ ደኣ፣ ሜሪ ጓለይ ደኣ ደሓን እያ። ክንደይ እኳ ጽቡቕ ሎሚ ደኣ ወናኒት ቪላ ምስ ሰርቪስ እንድያ ኮይና እንታ። እሞ ኣቤ ዓንዳይ። እወ። ማለትሲ፣ ከም ድፍረት ዘይትቆጽርዎ እንተ ደኣ ኮንኩምሲ፣ ሓደ ጉዳይ ምዕለልና ኔርና። ሕራይ፣ እንታይ ደሸግር ኣለካ? ኣዕልለኒ እንዶ። እወ፣ እንታይ ድዩ መሲልኩም? ንሜሪ ጓልኩም። እሞ ሜሪ። ኣነስ ንቁም ነገር ደልያ ኣለኹ። እንታይ ኢልካ? እስኪ ድገማ በዓል ቁም ነገር። ደፊረ ድየ? ኣይደፈርካን? ዓጊብካ እምበሪ። ንስኻስ ንሜሪ ጓለይ? በል እዛ ዘረባ እዚኣ ኣባይን ኣባኻን ትኹን። ድሕሪ ሕጂ ከይትደግማ። ድሕሪ ሕጂ ዋላ ብሕልሚ ደቂስካ ከለኻ ከምኡ ዝብል ሓሳብ እንተመጺካ፣ ሰንቢድካ ብድድ ኢልካ ፎርማት ኢልካያ ትድቅስ። ክሳብ ክንድኡ ድዩ? ፍቕርኻ ዝደለየ ጓልካ ዶ ኣይኮነን ዝበሃል? ኣታ ስቕ በል። ዋዕ፣ ንስኻ መዋስብቲ ኣይኮንካን። ደሓር ከኣ ሓያም እኮ ኢኻ። ሕጂ ገዛ ክትወርስ እያ ኢልካሲ ንሜሪ ጓለይ ደሊኻ? እንታይ ደኣ እቲ ቅድም ገዛኹም እናወዓለት ከላ ንሸዊት ሓሪኻ? ድኻ ኮይና እያ ትነብር ኢልካ ስለ ዝሓሰብካ ዶ ኣይኮንካን? ንሱ ስለ ዘጣዕሰኒ እኮ እየ እዛረበኩም ዘለኹ። ኣነ ዋላ ዝደለየቶ ክገብረላ እያ፣ ጥራይ ድላያ ትንገረኒ። ኣታ ግደፍ ኣይትድገመለይ፣ በዚ ሒዘ ዘለኹ ምርኩስ ገይረ ግብ ከየብለካ። ሜሪ ጓለይ ይትረፍ ዶ ሎሚ ሓሊፍላሲ፣ እቲ ቀደም ከማን ንዓኻ ፎርማት ኢላ ደርብያትካ እያ። ንዓይሲ ፎርማት ኢላትኒ? ወ። በሉ ደሓን፣ ኣነ ኸኣ ንዓኹም ፎርማት ኢለኩም ኣለኹ። ናባይ ገጽኩም ከይትቐርቡ። ንስኻ ደኣ ኣስናና ዝተወደአት ፍላሽ ደኣ እንታይ ፎርማት ክትብል? ኪድ ደኣ ንስኻስ ከማኻ ሸራፋት ፍላሻት ድለ። ከማኹም ማለት ድዩ? ኣታ ቆልዓ። ናብዛ ርእስኹም ኣለኹ። ኪድ ደኣ ሎምስ ንሕና ንመርጸሉ ግዜ እዩ። ሄይ! ዋይ! ኣብዚ ነበረ ነይሩሲ፣ ጓልኩም ቁም ነገር ደልያ። ሳኻረ ደኣ ነበረት መዋእላ። ዋይ! ወይ ጉዳ! ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ማማ፣ ሮቤል ጽቡቕ የለን። የዒንቱ ናብ ሜሪ ጓል ኣቦ ዓንዳይ ይሰድን ኣሎ። ኦ፣ እንዳ ዓንዳይሲ ኣብ ካልእ ዓለሞም እዮም ዘለዉ። ሼንካ ድቅስ ጥራሕ በልዮ። ኣንቲ ማማይ፣ ሓቂ ከይኸውን ምዃኑ ዓራት ከኣ ከየበላሽወልና። ስምዕኒ እንዶ፣ እንታይ እዩ ዝበሃል ዘሎ ብዛዕባ ኣቦ ዓንዳይ? ኣንቲ እንታይ ፈሊጠልክኒ ኢኺ? ንሓቅን ንሓውን ብምኽሓድሲ ገዛ ኩኑ ንመጣጠር ኣለዎ ይበሃል ኣሎ። ከመይ? ሕጊ ኣሎ እንዶ። ደሓር ከኣ እንድሕር ዝግብኦም ኮይኑ እኮኒ ኣብ ደስ ዝበሎም ግዜ ክሓቱ መሰሎም እዩ። ወለዶም ብህይወት ከለዉ ንዓንዳይ 1 ሚልዮን ዝኣክል ገንዘብ ከም ውርሻ፣ ንገብሩ ከኣኒ ሕሳስ ልደ ስለ ዝኾነ እታ ገዛ ንዓኻ ኢሎሞ ኣለዉ መስለኒ። እሞኸ ክንድኡ ዝኣክል ገንዘብ ከ ተዋሂቦም? ብዛዕባ ምውሃብስ ተዋሂቡ እዩ። ነገሩ ግን ገንዘብ ሒዙ ዘይፈልጥ ገንዘብ ምስ ዝሕዝ ሽዓ ንሽዓ ኳሬን ትሕዝ ዶ ኣይተባህለን? ዘይውዳእ መሲልዎ ፈቐዶ ሆይ ሆይ ክብል ኣጥፊእዎ። እዋእ፣ እሞ ዝኾነ ብጽሑፍ ዝተሰነየ ነገር የብሎምን ድዩ? እምባ፣ ስለ ዘይጸንሐ እዩ እምበር ኣብ ከምዚ ዝበለ ክርክር ምተኣተወ ዶ ትብሊ? ማማ፣ እምነት ጽቡቕ እኳ እንተኾነ፣ ኩሉ ግን ብጽሑፍን መሰኻኽርን ዝተሰነየ ክኸውን ኣለዎ። ከምዚ ዝበለ ግን ርኣዮ ንኽሕደት እዩ ዝዕድም። ቀደም እኮ ኣቦታትና መሲሎሞ እዮም። ተፋቐር ከም ኣሕዋት፣ ተጸባጸብ ከም ጓና ተባሂሉ እዩ። ልክዕ። ልክዕ። ሮቤል ወደይ፣ ደሓን ዶ ውዒልካ? ደሓን ዲኻ? ደሓን እየ። ከመይ ኣለኻ ኣይትበሎ፣ ኣብ ገጹ ረኣዮ እንድዩ። ገጽካ ግን ጽቡቕ የለን። ድሕሪ ደሓን ኣይትሕተት ክበሃል ከ ሰሚዕኺ ዶ ትፈልጢ? ጠምዩ ዝኾነ። እንተዝእዝኩም ዝሃቕርብሉ። ኣነ ኣይበልዕን እየ፣ ጸጊበ እየ። ዋ። መግቢ ዝበሃል ከይተስምዕኒ። ዋ፣ ኣቲ ማማ ኣኽሎ ደሓር ረኣዮ እንዶ ከብዱ ተተርቢቡ ጸጊቡ እዩ ዘሎ። ግዳ ስምዓኒ፣ ብዛዕባ ጉዳይ ኣቦይ ዓንዳይ እንታይ ጌርካ? ኣጣሊልካያ ዶ? ንበልዮም እዞም ሰብኣይ እዚኦም ከይተልዕለለይ። ካብ ኣእምሮይ ሙሉእ ብሙሉእ ፎርማት ኢለ ደምሲሰዮም። እዛ ፎርማት ትብል ሓዳሽ ቃል እያ መስለኒ፣ ትደጋግማ ኣለኻ። ኣባይ ናብ ፎርማት። እንታይ ዘየረዳድእ ረኺብኩም ዲኹም? ብዛዕባ እታ ጓሎም ጎቦ ጎቦ ገይረ ተሓተትክዎምሲ፣ ከምዚ ዓይነት ውርደት የለን። ንስኻ እኮ ትሪኣ ኣለኻ ማማ፣ ከምዛ ፍላሸይ። ንስኻ እኮ ስና ዝተፋሕቆት ፍላሽ ኢኻ እሞ፣ ከማኻ ስና ዝተፋሕቆት ፍላሽ ድለ ክብሉ ንዓይ ናቶም ገይራ። እቲ ሓቁስ እኳ ተኾነሲ፣ ዋ፣ ቁሩብ ኣጸባብቕ ኣቢሉ ኣብየካ ነይርዎ። ደኣ እዚሲ ተጋግዩ። ዋ፣ ደኣ እዚሲ ሓቆ። ኣታ እንታይ ደኣ ኮይኑ? ማማ፣ ሓቂ ተዛረቢ ሕጂ። ሓቂ ተዛረቢ። ኣነ ዝተፋሕቆት ፍላሸ? እንታይ ማለት ድዩ ትርጉሙ? ንስኻ ንቡር ዝፈተንካ ኢኻ ንምባል ዶ ኣይኮነን? ይገርም እኳ። ድኻም ዝሓለፈሉስ ከመይ ከም ዝገብርሲ፣ ልክዕ ካብ ኣቦይ ዓንዳይ እኳ እየ ብግብሪ ርእየ። ኣንታ ንስኻኸ፣ ሕጂ ገዛ ክውንኑ እዮም ምስ ተባህለ ተሓተላስ ኣበይ ኢኻ ኔርካ? ደሓር ከኣ በጃኻ ኢለካ፣ ሰብኣይ ከምዚ ናትካ ኣይኮነን ዝገብር። መጀመርታ ትዕንን ምበልካ እሞ፣ ንሳ ድማ ፈትያ ከይፈተወት ነቦኣ መእመነት ነይራ። ነዚ ከምዚ ዝበለ ጉዳይ እኳ እዩ ክስራሕ ዝመጸትሲ ተነጽያ ወጸት ዝተባህለ። ጽቡቕ ገይሩ ዶ ነጺካ? ማማ፣ ኣነ እዚ ጉዳይ እዚ እኮ ቅድሚ እዚ ገዛ ረኺቦም ዶ ገለ ዝበሃል ዘሎ እኮ እየ ሓሲበዮ ነይረ። ኣንታ ሓወይ፣ እሞ ነታ ኣካርያ ዶ ተኻርያ ዶ ዝበሉኻ ገዛሲ መጀመርታ ጉዳይ ናታ ክትዓጽወሎም እዩ ነይርካ። ነታ ጽብቕቲ ጸወታ ሃበኒ ጸየቕታ ዶ ኣይተባህለን? ኣቲ ማማ ኣበይ ክተምጽኦ ዝምስላ? እሱሲ ናይ ተመክሮ ጉዳይ እዩ ዝኸውን። የግዳስ ሮቤል ወደይ፣ በጃኻ ኢለካ ክሳብ ሓዲኡ ዝኸውን ቁሩብ ርግእ በል። ዋ። ሓቂ እያ። እንታይ ደኣ እሞ ክንገብር? ኣበይ ክንኣቱ? ኣበይ ደኣ ክትኣቱ ሓቅኻ ዝወደይ? ዋ፣ ዋ። በጃኻ። ወይ። ኣይ፣ ኣታ በጃኻ ንዓ። ወይ ወደይ፣ ኣቲ ተኣታትይዎ እዩ ምስለኒ፣ ተሰቢልዎ ዶ ገይሩ? ከመይ ቀኒኺ ብርኽቲ ጓለይ? እንታይ ክጠዓስ ኢልክዮ? ሕሉፍ ሓሊፍዎስ ገና ከይወጻና ኣብቲ ገዛ ከለና ከካርዮ ላዕልን ታሕትን ይብል ኣሎ ኢሎም። ጥዕናኻ ሓሉ። እንታይ ጥዕና ዝህብ ረኺበ ደኣ ጥዕናይ ክሕሉ? ሞት ሕጹይ ኮይኑኒ ሕርር ኩምትር ኢለ እየ ዘለኹ እዛ ጓለይ። እንታይ? ደሓን ኣይትካሰሱ ኣሕዋት ኢኹም ክትብልኒ? ናይ ኣሕዋት ዶ ሰርሕ ኣሎ እዩ? ስምዒ እዛ ጓለይ፣ ዋላ ገዛ ግዝእለይ ምስ ሓወይ ክዕረቕ እንተኾይነ እቲ ሓቃ ክትወጽእ ኣለዋ። ሓቂ ከይወጸት ኣይዕረቕን እየ። ደሓን፣ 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 ብዛዕባኡስ ላዕልን ታሕትን ይብል ኣለኹ። ቻው እዛ ጓለይ፣ ቻው። እንታይ ደወጭ? እንታይ ናይ ደሓን ደኣ ደሊኻኒ? ኣንታ ዓንዳይ ሓወይ፣ ገንዘብ ከተለቅሓኒ ደልየ። ክንደይ ዝኣክል ኢኻ ደሊኻ? እዋይ! እዋይ፣ ኣንታ ሃብታም ምዃንስ ከመይ ጌርካ ኢኻ ክኢልካዮ ዘለኻ? ክኢለዮ ዶ? ወረ ገና ኩሉ ብኢደይ ምስ ኣተወስ ጽቡቕ ገይረ ከርእየካ እየ። ግደፍ፣ ዓንዳይ ንስኻ ቆራብን ሰጋድን ኢኻ። ምሳኻ እሞ ድማ ምስ መንነትካ ዘይከይድ ኣይትግበር። ደቦጭ፣ ግደፍ ከይጸላእካ ሕጂ ንድሕሪት ኣይትምለሰኒ። ኣነ እኮ ጉቡእ እየ ሓቲተ። ኣንታ ንዓባ ግደፍ፣ እቲ ሓቂ ባዕልኻ ደይነገርካኒ። እቲ ነፋጥ ሓወይ ድዩ ልኢኽካ? በል ኣብቲ ይግባይ ኢሉሉ ዘሎ ቤት ፍርዲ ኣብኡ ምጻእ እሞ ኣብኡ መጺኻ መስክረሉ። ኣንታ ንዓ ግደፍ ናብ ልብኻ ተመለስ። ወረ ከመይ ዝበልዎ ሰይጣን እዩ ተሓንጊርካ ዘሎ። ኣታ ሰይጣን ኣብ መንኩብካ እንተሎ ድለዮ። ንስኻ እውን እኮ ፈሊጠካ ኣለኹ። ቅንኢ እኮ ሃተፍተፍተፍተፍ ዘብለካ ዘሎ። ደሓን ካባና ሓሊፉ ደኣ መንም ክዛረበካ እዩ? ካብ ሃብቲ መሬት ሃብቲ ሰማይ ይሕሸካ ዶ ትብል ኣይነበርካን? ንስኻ ምስ ሰናይት ጓለይ ብገዛ ምስ ተባኣስናሲ፣ ሰብሲ ኩሉ ዓለም ረቢሑ ነብሱ እንተጥፍአ እንታይ ዋጋ ኣለዎ እዩ ዝብል ቅዱስ ቃል ዶ ትብለኒ ነበርካ? ኣንታ ግደፈኒ ሕጂ ተዕገርግረኒ። ግደፈኒ እስኪ በጃኻ ኢለካ። ወይለ። ዶ? ወ። ደሓን እሞ ደሓን። ሃሎ ገብሩ። ሄሎ ደቦጭ፣ ኣበይ ደኣ ኣለኻ? ኣብታ ምስ ዓንዳይ ሓውኻ ኩሉ ግዜ ኮፍ ንብለላ ኣብኣ ኣለኹ። እሞ ገለ ቁሩብ ተስፋ ረኺብካሉ ዶ? ኣይረኸብኩሉን በጃኻ። ደሓን ግደፎ ደቦጭ ሓወይ፣ ኣብቲ ቤት ፍርዲ የራኽበና። ግን ከይጠዓስ ኣብ ልብኻ ተመለስ በሎ። ጽባሕ እታ ቆጸራ ክሓፍር ከኣ እዩ። እሞ ኣነ ገብሩ ሓወይ ኩላ ፈቲነ። ደሓን ደሓን፣ ጽባሕ እንዳታ ቆጸራ ከም ጓኖት ሕጊ ክዳንየና እዩ። ቻው። በቃ ሕራይ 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 በቃ ሕራይ ሕራይ። ካልእ ጉዳይ ኣለካ ድዩ ዋላ ወዲእካ ኢኻ ኣነ ኸይድ? ወዲኤ። ኣብታ ቆጸራ ከኣ ምሳኹም ብሓደ ክንውዕል ኢና። ሕራይ ጽቡቕ ጽቡቕ። ነዚኣ ክትብል ኢኻ ጸዊዕኻኒ? ፎርማት። እዋይ፣ ኣንታ እዛ ፎርማት መጺኣታ እያ ግዲ። ስማዕ እባ ደቦጭ፣ እቲ ጉዳይ ዓንዳይን ገብሩን ደኣ ከመይ ከመይ እዩ ዝኸውን ዘሎ? እዋእ፣ እንታይ እሞ ክንብል ኢና? ጉዳይ ንዓንዳይ ዝተጸየቖቶ እያ ትመስል። ስቕ ደኣ በል፣ ንጸይቅስ ትጸየቆ ግደፋ። እቲ ተረኺቡ ዝተባህለ ወረቓቕትኸ ሕጋዊ ተቐባልነት ረኺቡ ዶ? ኣንቲ ንሳቶም ምስ ግዜ ረሲዖሞ እምበር፣ ኩሉ ወረቓቕተይ ሕጋውነት ዘማልአ እዩ ነይሩ። እቲ ባት ነብሲ ንፉዕ ይብለኩ ኣለኹ። ኣተሓሕዛ ዶኩመንቱ እንተትርኢ፣ በይኑ እዩ፣ በይኑ፣ በይኑ፣ በይኑ። ንእሽቶ ወረቐት ትኹን እውን ኣይድርብን። ንወዱኸ ብጽፍፍታ ኣረኪብዎ። ወ፣ ቅድሚ ሒደት ሰዓታት ድሕሪ ምስ ዓንዳይ ምርኻብና፣ ጸዊዑ ኩሉ እቲ ዶኩመንት ምስ ረኣየኒሲ፣ ብምግራም እዩ፣ ብምግራም። ዋእ። ወ። እንታይ ትብል ወደይ? ሓቅኻ እንዲኻ ዘገርም እዩ። ገለን ናይ ናቱ የጥፍእ፣ ገለን ከኣስ ናይ ኩሉ እክብ። እሞ ኣቦይ ፎርማት ደኣ እንታይ ክብሉ እዮም? እንታይ እሞ ፈሊጠ ኢልካኒ ኢኻ? እታ ውሳነ ጽባሕ መዓልቲ። እዚኣ እታ ሰባብ ሜሪ እያ ምሂዛታ ትኸውን። ጥዕይቲ ዘይኮነት ሰባብ ቆልዓ እዩ ወሊዱ። ሓቅኺ እኮ ኢኺ ማማየ። ከይተሰከፍካ ሕመያ። ኣነ ፎርማት ኢለ እየ። እዋይ፣ ኣታ ሌባ፣ ሕጂ ጉዳይ ገዛ ኣብ ጠልጠል ምስ ተረፈስ ክተንሳሕብ ደሊኻ? ዋ፣ ኣታ ከመይ ዘይበሉኻ እምነት ዘይብልካ ሰብ ኢኻ እስኻ። ጽባሕ ንግሆ ኣቦይ ዓንዳይ ጉዳይ ናይቲ ገዛ ተተዓዊቶም ክትቅጽሎ ማለት ድዩ? ከምኡታት ክኸውን ይኽእል እዩ። ርኢና ከኣ ንውስን። ኣንቲ እዚ ሰብ እዚ ሽንተይ ድዩ? ሽንትኻ እወ። ቅምጥ ኢሉ ናትካ እዩ ወሲዱ። ምስ በዓል ገንዘብ ተላዘብ ዶ ኣይኮነን ምስላኻ? በሉ ኣነ ክገድፈኩም። ኩሉ ግዜ ከኣ ሕጊ ብጻይ ቅኑዕ ስለ ዝኾነ ጽቡቕ የስምዓና። ሓቅኺ፣ ኣነ እውን ከዕርፍ። ዋ፣ በቲ ጉዳይ ሓዲኡ ምስ ፈለጠ ቀልጢፍካ ንገረና ኢኻ። ሕራይ። እወ። ዋ፣ ደይ ክንዕልል ኢልና ኢና እምበር፣ ስርሐይ እኳ ካብ ናይ ኩላትኩም ስራሕ ዝጸዓቐ እዩ። ዶ? ሕራይ ዝወደይ። ኢድና። ሕራይ ኪድ። ወይ ጋዶ። ደሓን ዲኻ? እንታይ ልበይ ምሊእኳ፣ ደሓን ዲኻ? ደቦጭ ሓወይ፣ ገለ ግዲ ብሊዕዎም ኮይኑ ሕጊ ዘሪእኒ። ኣልዕል ኣቢልካ፣ ምሳኻ ደይነበርኩን ኣነ ኣብቲ ቆጸራ? ካብ ቀዳማይካ ዳሕራይካ ክገድድ፣ ንስኻ ብሓቂ ተረቲዕኻ ኢኻ እብለካ ኣለኹ። ተረቲዕኻ ኢኻ። ኣምላኽ ከኣ በጫይ ቁኑዓት እዩ። እንታይ ክርታዕ ደኣ ተዘርየባ። ኣይትጋገ ኣንታ። ቀደሙ ሰላም እዩ ጥዑም ኩሉ ነገር ግደፎ ኢለካ እንዴ ግዲ። ግደፍ ደኣ ተዘርየ፣ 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 ተዘርየ። ኣንታ ግደፍ፣ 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 ናብ ልብኻ ተመለስ። ዋ። ሃሎ ገብሩ። ደቦጭ ሓወይ፣ ኣበይ ኣለኻ? ባቃ ኣብታ ምስ ሓውኻ ኮፍ ንብለላ ኣብኣ ኣለኹ። ዓንዲ ሓወይ ከ ምሳኻ ኣሎ? ኣሎ፣ ኣሎ፣ ምሳይ ኣሎ፣ ምሳይ ኣሎ፣ ምሳይ ኣሎ። ተመስገን፣ ተመስገን መድሃኒ ኣለም። ብጣዕሚ ሕማቕ እዩ ነይሩ። በጃኻ ሒዝካለይ ጽናሕ ከይትገድፎ። ኣነ ገዝኡ እየ ጸኒሐ፣ ሕማቕ ከይሓስብ። በጃኻ ኣብታ ጥቓኹም እየ ዘለኹ፣ ኣብታ ዘለኹማ ጠብ ክብለኩም እየ። ባቃ ሕራይ፣ ምጻእ፣ ምጻእ፣ ምጻእ ሕራይ። ሕራይ፣ ሕራይ፣ ቻው። ኣታ እንታይ እዩ ዝብል ዘሎ እዚ ኸ? ኣንታ ንስኻ ጥራይ ተረጋጋእ። ኣንታ ከመይ ኢለ እየ ክረጋጋእ? ሕጂ እንተመጸሲ ከመይ ኢለ እየ ገጹ ክርኢ? ትርኢ፣ እንታይ ኾንካ ዘይትርኢ? ሓውኻ እንድዩ እሱ ዶ ይሓይሽን ካባኻ? ኣንታ ከመይ ዝመሰልዎ ሰብ ኮይኑ ጸኒሕናሲ? ዋይ፣ በጃኻ ኢልካ ስቕ በል። ተጋግየ ከኣል። ዋይ፣ መጺ ከማን፣ መጺ፣ መጺ። ዓንዳይ ሓወይ፣ ግደፍ፣ ግደፍ፣ ጽቡቕ ጌርካ ጠምተኒ። ኣነ ዶ በዲለ? ሕጂ ኩሉ ይትረፍ፣ ኣነን ንስኻን ከም ጡብ ኣደ ክልተ ኢና። ደቅና እውን እንተኾነ ከማና ክልተ ጥራይ እየን። ስለዚ ኣነን ንስኻን ተባኢስና እንታይ ንረክብ? ሕጂ ህይወትካ እዩ ዘገድሰኒ፣ ብልቢ ይቕረ ኢለልካ እየ። ስምዓዮ፣ ስምዓዮ፣ ይቕረ በለለይ በሎ። ኣታ ኣነ ውጹዕ እየ፣ ኣታ ኣነ ዕድል ዘይብለይ፣ ከይመውት ከኣ ሞት ኣብይኒ፣ እንታ ሞት ኣብይኒ። ኣባይካ ይሙት፣ ኣባይካ ይሙት ዓንዳይ ሓወይ። ኣነ ንገዛ ክብል ህይወት ዝፈትዎ ሓወይ ክስእን ኣይደልን እየ። ሕጂ ኸኣ እንተኾነ ኣብ ቅድሚ እቲ ትፈትዎ ዓርክኻ ይዛረብ ኣለኹ። እቲ ገዛ ስድራና ገዛ ክልቴና እዩ። ኣብ ክልቴና ኸኣ ክመቕሎ እየ። በጃኻ ሕጂ ንደቅና ፍቕሪ እምበር ደም ኣይንግደፈለን። ዋይ፣ ዋይ፣ ዋይ ዘረባ፣ ዋይ ዘረባ። ዋይ፣ ዋይ፣ ዋይ። ምንኣሰይ ሓወይሲ መምህረይ ኮንካ መጺኻኒ። ዋይ፣ ይቕረ በለለይ፣ ይቕረ በለለይ። ኣነስ ግደፈኒ ደኣ ይቀጻዕ። ንዓኻ ጥራይ መዓስ ኮነ በዲለ? ዋላ ንጎይታ እኮ እየ ክሒደ። ገብሩ ሓወይ፣ እቲ ገዛ ገዛኻ እዩ። ከም ቀደምካ ጥራይ ተቐበለኒ። ሓወይ በለኒ። ኣነ ናብራ ናብራ ቀደመይ። ኣነ ቃለይ ኣይዓጽፍን እየ። ካብ ኩሉ ናይዚ ዓለም ሃብቲ ፍቕሪ ስለ ዝዓቢ፣ ስለዚ እቲ ገዛ ኣብ ክልቴና እንተተመቕለ ይብርክትን ይጽብቕን ደኣ እምበር ኣይጎድልን እዩ። ጓለይ ድማ ደዊላ፣ "ባባ በጃኻ ይቕረ በለሉ ንኹልና ክሓይሽ" ስለ ዝበለትኒ፣ ይቕረ ኢለልካ ኣለኹ። ተስእ። ተስእ። እዋይ። እዋይ ተመስገን። እዋይ ተመስገን። ርኢኻ? ዓለም እዚኣ ስኢና ዘላ። ዓንዳይ ከኣ ፈታዊ ጽድቂ እዩ ነይሩ። ተፈቲኑ ከኣ። መባእስተይ ለባም ይግበረለይ ዝበሃል ከም ናይ ገብሩ ሓውኻ እዩ። ኣታ ኣምላኽ ንዓኻ ፈትወካ እዩ። ናይ ብሓቂ፣ ናይ ብሓቂ ኣምላኽ ከም ዝፈትወኒ ብዓይነይ ርእየ፣ ኣብ ቅድሜኻ፣ ኣብ ቅድሜኻ ብዓይነይ ርእየ። እሞ ነዛ ጽልኢ ኣሕዋት ፎርማት ዶ ንበላ? ንበላ። ፎርማት ንጽልኢ ኣሕዋት። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ኣብ ረመጽ መንበር፣ ታሪኻዊት መጽሓፍ ኣብ ረመጽ መንበር፣ ኣብ ግዜ መግዛእቲ ደርግ ኣመሓዳሪ ክፍለ ሃገር ኤርትራ ብዝነበሩ መምህር ኢሳቕ ጸጋይ ዝተጻሕፈት ኣዝያ ኣገዳሲት መጽሓፍ ኣብ ረመጽ መንበር። ዘይተነግረ እምበር ዘይተገብረስ እባ የለን እተብል፣ ምስቲ ክሳብ ዓንቀሩ ብዝዓጠቖ ኣጽዋር መን ከማይ ዝብል ዝነበረ ፋሽስታዊ ስርዓት ደርግ እናነበርካ፣ እንታይ ምንባር ጥራይ ደኣ፣ ኤርትራውን ላዕለዋይ ሓላፊ ናይቲ ስርዓትን ኮንካ እንከተገልግል፣ በዚ ድማ ናይ ስጋ ኮይንካ፣ ህዝብኻ ከይግድዓካን ከይዕመጸካን ዝዓቕምኻ ክትከላኸል፣ ህይወት ኣብ መንቀራቕሮ ክትሓስየካ። በዚ ድማ ኣካልካን መንፈስካን ዝኾነ ህዝባዊ ግንባር ኣንጻር እቲ ዘለኻዮ ምምሕዳር ክቃለስ እንከሎ፣ ንስኻ ዝወሰድካዮም ስጉምቲ ስለምንታይ ዝብል ሕቶ መልሲ ንኽትረኽቡ ኣብ መጽሓፍ ኣብ ረመጽ መንበር ከም ጸሓይ ቀትሪ ኩልዕ ኢሉ ተቐሚጥልኩም ኣሎ። ብፍላይ ላዕለዎት ሓለፍቲ ስርዓት ደርግ ብህዝባዊ ግንባር እንክቕንጸሉ፣ ሚስጥራዊ ሓበሬታ ካብ ኣኼባታት ልሒኹ እንክወጽእ፣ እሞ ድማ ኤርትራዊ ኾንካ ምስ ውልቀ መላኽን ኣረሜንን ሊቀመንበር ደርግ ኮሎኔል መንግስቱ ሃይለማርያም ዓይኒ ንዓይኒ እናተረኣኣኻ እንክዝቲ፣ ጠሊፍ ሓደር ተጻባእትኻ ብወገኖም ንዓኻ ግዳይ ገይሮም ናይ ስልጣን መሳልሎም ከደላድሉ ፊት ንፊት ክትገጥሞም ዘሎ ምረት በቲ ሓደ፣ ብድሆታትን ፍታሓቱን ድማ በቲ ካልእ። መጽሓፍ ኣብ ረመጽ መንበር እርይ ቁጽር ኣቢላ ተንቲናትልኩም ኣላ። ብዝመረጽኩሞ መጽሓፍ ኣብ ረመጽ መንበር ንምርካብ ኣብ ኦንላይን ስቶር www.fregaba.com ወይ ከዓ ብቁጽሪ ስልኪ 0044 73 93 51 49 72 ወይ ድማ 0046 73 97 17 365 ክትረኽቡና ትኽእሉ። መጽሓፍ ኣብ ረመጽ መንበር። መጽሓፍ ኣብ ረመጽ መንበር።